ሰላም ተኸታተልቲ መደብ ዩቲዩብ ቻነል ሲነማ ሰመረ፣ ንሎሚ ዝበልናዮም ጸብጻባት ስፖርት ሒዝና ቀሪብና ኣለና። ምክትታልኩም ብኽብሪ ንዕድም። ብርክት ዝበሉ ደገፍቲ ኩዕሶ እግሪ ዮርገን ክሎፕ ሓቀኛ እንተኾይኑ ኣብቲ ቅድሚ 4 ዓመት ዝበሎ ቃል ክጸንዕ ይጠልቡ ኣለዉ። ምስ ሊቨርፑል ኣብ ዝፈረመሉ እዋን ኣብ ውሽጢ 4 ዓመት ዋንጫ እንተዘየልዒለ ናብ ስዊዘርላንድ ከይደ ከሰልጥን እየ ክብል እዩ እቲ እዛ መዓልቲ ከም እተረኻኽበሉ ዘይገመተ ክሎፕ ተዛሪቡ። ሊቨርፑል ንፕሪምየር ሊግ ክትዕወተሉ እንተኾይና ተሪፈንኣ ዘለዋ ክዕወተለን፣ ሲቲ ድማ ነጥቢ ክትከስረላ ኣለዋ። ኣብ ሻምፒዮንስ ሊግ ድማ ናብ ፍጻሜ ክትሓልፍ ብባርሴሎና ንዝተመዝገባ ሰለስተ ሸቶታት ክትመልሰን ክትግደድ እያ። እንተዘይኮይኑ ግን ክሎፕ ናብ ባዝል ወይ ያንግ ቦይስ ክኸይድ ኣለዎ። ኣሰልጣኒ ሊድስ ዩናይትድ ኣርጀንቲናዊ ማርሴሎ ቢየሳ ክለቡ ኣንጻር ኣስቶን ቪላ ንተጻዋታ ክትገትእ ብዘይምኽኣላ ንዝተወሰነላ ናይ 200,000 ፓውንድ መቕጻዕቲ ካብ ጅቡኡ ከም ዝኸፈሎ ተፈሊጡ። እቲ መቕጻዕቲ ንዓይ ኣይኮነን ተወሲኑ፣ እንተኾነ እቲ ጌጋ ናተይ ኢለ ስለ ዝሓስብ ባዕለይ ከፊለዮ። ብሕጂ ካልእ ከምዚ ዓይነት መቕጻዕቲ ምስ ዝመጽእ እውን ክኸፍሎ ክብል ቢየሳ ይሕብር። ዝሓለፈ ዓመቱ ብናይ ቅድም ክለቡ ኒው ኦልስ ቦይስ መጻወቲ ሜዳ ንምዕራይ 2 ሚልዮን ዩሮ ከም ዝሓገዘ ኣይርሳዕን። ኣነ ናብዚ ደረጃ ክበጽሕ ተራ ናይዛ ጋንታ ዝለዓለ እዩ። ዕዳይ ዝኸፈልኩ ኮይኑ ድማ ይስምዓኒ ክብል ኣብ ግዜኡ ቢየሳ ገሊጹ ነይሩ። ማንቸስተር ዩናይትድ ኣንጻር ቸልሲ ኣብ ዘካየደቶ ጸወታ እዩ። ከም መራሒ ጸወታ ኮሜንታተር ናይ ስካይ ስፖርት ኮይኑ ናብ ኦልድ ትራፎርድ ዘምርሐ ናይ ቅድም ተጻዋታይ ማንቸስተር ዩናይትድ ጋሪ ኔቪል ዋርድያታት ናይቲ ስታዲየም ምእታው ከም ዝኸልከልዎ ተዛሪቡ። ንልዕሊ 600 ጸወታታት ማልያ ዩናይትድ ዝተኸደነ ጋሪ ኔቪል እቶም ዋርድያ መልክዑ ከለልይዎ ብዘይምኽኣሎም እዮም ፓስፖርት ምሕታት ክልተ ግዜ ጠጠው ኣቢሎሞ። ድሓር ግን ሓደ ካብቶም ናይ ጸጥታ ኣባላት ከለልዮ ከም ዝኸኣለ እቲ ተኸላኻላይ ነበር ገሊጹ። ክርስቲያኖ ሮናልዶ ኣብ እስጳኛ ኣብ ዝጸንሓለን 9 ዓመታት ንኹሉ ዝኣተዎ ውድድራት ክዕወተሉ ክኢሉ እዩ። እንተኾነ ብመንግስቲ እስጳኛ ቀረጻ ኣይከፈልካን ተባሂሉ ን2 ዓመት ከም ዝተፈርደ እውን ኣይርሳዕን። ናይ ኩሉ ግዜ ኮኸብ ኣመዝጋቢ ሸቶ ሪያል ማድሪድ ዝኾነ ክርስቲያኖ ጸኒሑ ምስ መንግስቲ እስጳኛ 16 ሚልዮን ዩሮ ክኸፍል እሞ ጸጉሪ ዝተክል ፋብሪካ ክኸፍት ተሰማሚዑ እዩ። ህይወተይ ከም ዝተኸፈተ መጽሓፍ እያ። ርእሰይ ኣቕኒዐ እየ ዝኸይድ። ዝሓብኦ ነገር እውን የብለይን። እወ ብጉዳይ ቀረጽ ምስሕሓብ ነይርና። እንተኾነ ኣብዚ ሃገር ዘለዉ ሰባት ይፈትዉኒ እዮም። እስጳኛውያን ጽቡቕ ኣተሓሕዛ ሒዞምኒ። ስለዚ የስራሕ ዕድል ክፈጥረሎም ዝሓሰብኩ ክብል ዝገለጸ ሮናልዶ ደገፍቲ ማድሪድ ኣብ ጎደናታት እንክረኽብዎ ክሪስ ገዛኻ ተመለስ እዮም ዝብሉኒ ክብል ይሕብር። ትማሊ ጁቬንቱስ ምስ ቶሪኖ ማዕረ 1-1 ኣብ ዝተፈላለየትሉ ብርእሱ ሸቶ ዘመዝገበ ሮናልዶ ብርእሱ ዘመዝገባ መበል 100 ሸቶ ኮይናትሉ። ቶተንሃም ናብ ሜዳ ቦርንማውዝ ጌሻ 1-0 ብምስዓራ ናይ ሻምፒየንስ ሊግ ቦታኣ ኣብ ዋጋ ዕዳጋ ኣእትያቶም። ንተኸታታሊ ሳልሳይ ጸወታ ስዕረት ዘመዝገበት ቶተንሃም ካብ ዳሕረዎት ሽዱሽተ ጸወታታት ኣብ ሓሙሽተ ተሳዒራ። ካርዲፍ ሲቲ ኣብ ሜዳኣ ብክሪስታል ፓላስ 3-2 ብምርትዓ ንፉልሃምን ሃርደስፊልድን ስዒባ ናብ ሻምፒየንሺፕ ምውራዳ ኣፍሊጣ። እዚ ውጽኢት ነታ ጽባሕ ኣብ ሜዳ ኢማሬትስ ጌሻ እትጻወት ብራይቶን ዓቢ ብስራት ኮይንዋ ኣሎ። ኣብ ካልእ ጸወታታት ፕሪምየር ሊግ ዌስትሃም ንሳውዝሃምፕተን 3-0 ክትፋነዋ እንከላ፣ ወልቭስ ድማ ንፉልሃም 1-0 ኣፋንየነአን። ኣብዚ ጸወታ ኣብ መበል 88 ደቂቕ ተቐይሩ ዝኣተወ ወዲ 16 ዓመትን 30 መዓልትን ኣከፋፋሊ ፉልሃም ሃርቪ ኢልዮት ዝነኣሰ ኣብ ፕሪምየር ሊግ ዝተጻወተ ተጻዋታይ ኮይኑ ኣሎ። ኣቐዲሙ ዝነኣሰ ተጻዋታይ ዝጸንሐ እውን ተጻዋታይ ፉልሃም ኮይኑ ኣብ 2007 ኣብ 16 ዓመትን 65 መዓልትን ዝተሰለፈ ማቲው ብሪግስ ዝስሙ ተጻዋታይ ነይሩ። ኣብ ናይ ዋንጫ ውድድር ተጸሚዳ ዘላ ሊቨርፑል ናብ ሜዳ ጄምስ ፓርክ ተጓዒዛ 3-2 ብምዕዋት ኣገደስቲ ሰለስተ ነጥቢ ከሲባ። ኣብዚ ኣዝዩ ፈታኒ ጸወታ ዘ ሬድስ ብመገዲ ዝበለጸ ተጻዋታይ ፕሪምየር ሊግ ቫንዳይክ ኣብ መበል 13 ደቂቕ መሪሕነት ሒዛ እኳ እንተነበረት፣ ክርስቲያን ኣትሱ 5 ደቂቕ ጸኒሑ ንውጽኢት ከመዓራርዮ ክኢሉ። ብሉጽ ኣመዝጋቢ ሸቶ ዘሎ ሳላሕ ካልኣይቲ ሸቶ ብምምዝጋብ ንጋንትኡ ዳግማይ መሪሕነት ብምትሓዝ ጸወታ ንዕረፍቲ ኣቕኒዑ። ድሕሪ ዕረፍቲ ኒውካስል ብመገዲ ሶሎሞን ሮንዶን ብምምዕርራይ ንተስፋ ናይ ማርሲሳይት ጋንታ ዘቕሃመ እኳ እንተመሰለ፣ ሳላሕ ብማህረምቲ ርእሲ ተስፋ ሊቨርፑል ኣጸልሚቱ ካብ ሜዳ ድሕሪ ምውጽኡ፣ መተካእትኡ ዝኣተወ ኦሪጊ ጸወታ ክዛዘም 5 ደቂቕ ምስ ተረፎ ካብ ሻኪሪ ዝተቖረጸትሉ ኩዕሶ ብርእሱ ብምግጫው መዐወቲ ሸቶ ብምምዝጋብ ንውጽኢት ማንቸስተር ሲቲ ብልዑል ተስፋ ክትጽበ ኣኽኢልዋ። ምስ ኣሰልጣኒ ኩኬ ሰቲየን ድሕሪ ምዝዛም እዚ ዓመተ ስፖርት ከም ትፈላለ ሓቢራ ዘላ ሪያል ቤቲስ ካብ ጸወታ ኩዕሶ እግሪ ጠቕሊሉ ከም ዝፋኖ ሓቢሩ ንዘሎ ኮኸብ ኣከፋፋሊ ባርሴሎናን ሃገራዊት ጋንታ ስጳኛ ዝነበረ ዛቪ ሄርናንደስ ክትቆጽሮ ከም ትኽእል ይግለጽ ኣሎ። ዛቪ ንዓባይ ጋንታ ከሰልጥነሉ ዝኽእል ወረቐት ካብ ዩኤፋ ከም ዝተቐበለ ዝፍለጥ ኮይኑ፣ ካብ ጸቕጢ ወጺኡ ኣብታ ዝጻወተላ ዘሎ ቀጠራዊት ክለብ ኣልሰድ ስራሕ ምስልጣን ክጅምር እዩ ትጽቢት ጸኒሑ። እንተኾነ እዛ ናይ ዞባ ባስክ ጋንታ ነዚ ወዲ 39 ዓመት ኮኸብ ዓይና ከተውድቐሉ ክኢላ ኣላ። ባርሴሎና ብንኣሽቱ ተጻወትታ ተወኪላ ናብ ሜዳ ሰልታ ቪጎ ጌሻ ኣብ ዝተጻወተትሉ 2-0 ተሳዒራ። ኣብዚ ዝበዝሑ ዓበይቲ ተጻወትቲ ዘዕረፍሉ ጸወታ ፈረንሳዊ ኦስማን ደምበለ ሕጂ እውን መስበርቲ ኣጋጢምዎ። ኣብ ዕለተ ልደት ኣሰልጣኒኣ ዓወት ዘመዝገበት ሴልታ ብወገና በዚ ዓወት ኣብ ላሊጋ ንምጽናሕ ኣብ ተካይዶ ዘላ ቃልሲ ዓቢ ስጉምቲ ምዃኑ ይግለጽ። ንድሕሪት ከይትምለስ ኣብ ተጠንቀቕ ዘላ ሌቫንቴ ነታ ምትራፋ ዘፍለጠት ራዮ ቫየካኖ 4-1 ከተዕንዋ እንከላ፣ ኣብ ካልኣይ ደረጃ ዘላ ኣትሌቲኮ ማድሪድ ናብ ሜዳ እስፓኞል ጌሻ 3-0 ተዳሂኻ። ሪያል ሶሲታድ ብወገና ናብ ሜዳ ዲፖርቲቮ ኣላቨስ ጌሻ 1-0 ተዓዊታ። ቶተንሃም ስዕረት ብምምዝጋባ ጽባሕ ጸወተአን ዘሰላስላ ኣርሴናልን ማንቸስተር ዩናይትድን ዓወት ምስ ዘመዝግባ፣ ብዘይካ ማንቸስተር ሲቲን ሊቨርፑልን መነመን ዝተረፈ ናይ ሻምፒየንስ ሊግ ቦተአን የውሕሳ ክትፈሊ ክሳብ ናይ መወዳእታ ደቂቕ ምጽባይ ከድሊ እዩ። ደረጃኣ ካብ ግዜ ናብ ግዜ ተንቆልቁል ዘላ ማንቸስተር ዩናይትድ ናብ ሜዳታት ታሕተዋይ ደረጃ ዘላ ሃደርስፊልድ ጌሻ ክትጻወት። ዩናይትድ ኣብ ጸወታ ነጥቢ ምስ ትኸስር ናይ ሻምፒየንስ ሊግ ምስታፍ ዕድላ ከብቅዕ እዩ። ኣርሴናል ብወገና ኣብ ሜዳ ነታ ብስዕረት ካርዲፍ ሲቲ ተሓጊዛ ንዓመታ ኣብ ዝተባህገ ውድድር ህላውነታ ኣውሒሳ ዘላ ብራይቶን ሆቭ ኣልቢዮን ዓዲማያ ክትጻወት። ኣብ ልዕሊ ቫለንሲያ 3-1 ብምዕዋት ትንፋስ መሊሳ ዘላ ኣርሴናል እውን ነጥቢ ምጥፋእ ንሕልማ ዝቐትል ክኾና እዩ፣ ዋላ እኳ ንዩሮሊግ ናይ ምዕዋት ተኽእሎ እንተለዋ። ምስ ኢትራኽት ፍራንክፈርት ሓያል ጸወታ ዝጽበያ ዘሎ ቸልሲ ንዋትፎርድ ዓዲማ ክትጻወት እያ። ኣብ ቀዳማይ እግሪ ኣንጻር ፍራንክፈርት ንኤደን ሃዛርድ ኣብ ወንበር ተቐየርቲ ኮፍ ብምባሉ ኣደዳ ነቐፌታ ኮይኑ ዘሎ ኣሰልጣኒ ማውሪዚዮ ሳሪ ጋንቱ ዓወት ምስ ተመዝግብ ናብ ሳልሳይ ደረጃ ክትሓኩር እያ። ወናኒ ቸልሲ ሮማን ኢብራሂሞቪች ቸልሲ ክትሸጥ እያ ንዝብል ዘረባ ካብ ሓቂ ዝረሓቐ ክብል ገሊጽዎ። ክቡራት ተኸታተልቲ መደባትና፣ ንሎሚ ዝበልናዮ መደባት ኣብዚ ወዲእና ኣለና። ንኹልኹም ኣመንቲ ምስልምና ብሩኽ ምጅማር ጾመ ረመዳን ክኾነልኩም ብስም ዩቲዩብ ቻነል ሲነማ ሰመረ ሰናይ ምንዮትና ንገልጽ። ጽባሕ ብኻልእ መደብ ይረኸበና። ሰሰናዩ።